ነይራ ማለት እዩ። ብትረኸብክዎ ዕድል ከዓ ከምኣ ክብለኩም ይደሊ። ናይ ሎማዓንቲ ሚኪ እዛ ኣናውንስመንት ክዛረብ ከሎ ዳርጋ ስብከት የለን ዓይነት ክብል ንእሽተይ እያ ተሪፋቶ ነይራ። ነምልኽ ኢና ጥራያ ነይራ ትመስል ነይራ። ደሓን ግዜኡ ስለ ዝኾነ ቃል ኣምላኽ ክንካፈል ኢና ሕጂ። ንኽብሪ ቃል ኣምላኽ ካብ ዘለናዮ ተተሲእና ደስ ይብለኒ። ሎማዓንቲ ከም ፍቓድ ኣምላኽ እንሪኦ ሓሳብ ካብ መልእኽቲ ናብ እብራውያን ምዕራፍ 4 ዝተወስደ እዩ ክኸውን። ከምዚ ኢሉ ኸዓ ይንበብ። እምበኣርሲ ናብ ዕረፍቱ ንምእታው ተስፋ ካብ ዝተርፈልና፣ ምናልባሽ ሓደ ካባኻትኩም ድሕሪት ተሪፉ ከይህሉ ንፍራህ። ንኣና እውን ከምቲ ንኣቶም ብስራት ተነጊሩልና ኣሎ እሞ፣ እቲ ዝሰምዕዎ ቃል ምስቶም ሰማዕቱ ብእምነት ስለ ዘይሓበረ ግና ኣይጠቐሞምን። ግብሩ ካብ ምስራት ዓለም ተወዲኡ ክነሱ፣ ከምቲ ብቑጥዓይ ናብ ዕረፍተይ ኣይክኣትዉን እዮም ኢለ ዝመሓልክዎ ከም ዝበለ፣ ንሕና እንኣምንሲ ናብ ዕረፍቱ ንኣቱ ኢና። ብዛዕባ እታ ሳብዐይቲ መዓልቲ ኣብ ገለ ስፍራ ከምኡ ኣምላኽ ድማ ካብ ኩሉ እቲ ግብሩ በታ ሳብዐይቲ መዓልቲ ዓረፈ ኢሉ ኣሎ። ኣብኡ ኸዓ ደጊሙ ኣብ ዕረፍተይ ኣይክኣትዉን እዮም በለ። እምበኣርሲ ገለ ሰባት ዝኣትውዋ ተሪፋ ስለ ዘላ፣ እቶም ቅድም ብስራት ተነግረሎም ድማ ብሰሪ ዘይምእዛዞም ካብ ዘይኣትውዋ፣ ቀደም ከኣ ሎሚ ድምፁ እንተሰማዕኩም ልብኹም ኣይተትርሩ ከም ዝተባህለ፣ ድሕሪ ነዊሕ ዘመን ብዳዊት ሎሚ ብምባሉ ከም ብሓድሽ ሓንቲ ፍልጥቲ መዓልቲ ይምድብ ኣሎ። እያሱ ኣዕሪፍዎም እንተ ዝኸውንሲ፣ ድሕሪኡ ብዛዕባ ካልእ መዓልቲ ኣይምተዛረበን ነይሩ። እምበኣርሲ እቲ ኣብ ዕረፍቱ ዝኣተወስ፣ ከምቲ ኣምላኽ ካብ ኩሉ ግብሩ ዝዓረፈ፣ ንሱ እውን ካብ ግብሩ ዓሪፉ ኣሎ እሞ፣ ንህዝቢ ኣምላኽ ዕረፍቲ ሰንበት ተሪፋትሎም ኣላ። ንጸሊ ኢና። ሃሌሉያ። ካልእ ከይዱ ከም ዘይዓርፍ። ሰማያዊ ኣምላኽና፣ ብጎይታ ብየሱስ ስም ነመስግነካ ኣለና። ሎማዓንቲ ድማ ጎይታ፣ ከምዚ ኢልና ዓሪፍና፣ እግዚኣብሔር ኣምላኸ፣ ንዓኻ ከነኽብረካን ከነገልግለካን ስለ ዝሃብካና ዕድል ነመስግነካ ኣለና። ኣብ ቤትካ ዝነብሩ ብፁዓን እዮም፣ ኩሉ ሳዕ ይውድስኻ ተባሂሉ ኣሎ። ሓይሎም ብኣኻ ዝኾነ፣ ብልቦም መንገድኻ ዝሓስቡ ሰባት ብሩኻት እዮም ከም ዝተባህለ እግዚኣብሔር ኣምላኸ። እንሆ ዝተባረኸ ህዝቢ ሎሚ ኣብዚ ተኣኪቡ ኣሎ። ስለዚ ዓቢ ጸጋኻ የመስግነካ ኣለኹ። ቅዱስ እግዚኣብሔር ኣምላኽ፣ ቃልካ ኸኣ ክቡር እዩ እሞ፣ ብቓልካ ክትቅድሰና በዚ መዓልቲ ዝጽሊ ኣለኹ። ኣብ ቃልካ ብርሃን ሃበና፣ ብቓልካ ኸኣ እግዚኣብሔር ኣበርትዓና፣ ብቓልካ ሕጸበና፣ ብቓልካ ኣጽርየና፣ ብቓልካ ድማ ነቲ ተጸዋዕናሉ ዕላማ፣ ንሱ ኸኣ ንምስሊ ወድኻ የሱስ ክንመስል ብኹሉ ወገን ክትረድኣና ንጽሊ ኣለና። ንቓልካ ኣኽቢርካ እትርኢ ጎይታ፣ ሎሚ ድማ ኣብ ማእከልና ኣኽብሮ። እግዚኣብሔር ኣምላኽና፣ ቃልካ ክንሰምዕ እንከለና ድማ፣ ከምቶም ዝተጻሕፈልና እሞ ኸኣ ክነንብቦ ዝጸናሕና፣ ብእምነት ምስኦም ዘይሓበረ ዘይጠቐሞም ዘይኮነሲ፣ ከምቶም መዓልቲ ሰንበት ዝተረፈትሎም ኣመንቲ ኮይኖም ንመዓልቲ ሰንበት ዝተቐበሉ ሰባት ክንከውን በዚ መዓልቲ ዝጽሊ ኣለኹ። ክብሪ ኩሉ በይንኻ ውሰዶ። ንዓይ ድማ ሓግዘኒ ጎይታ። ቃልካ ክዛረብ እየ እሞ እግዚኣብሔር ኣፈይ ክኸፍት ከለኹ መንፈስ ቅዱስ ምሳይ ክትከውን። እግዚኣብሔር ኣምላኸ፣ ነቲ ክቡር ቃልካ ኸኣ ጎይታ ብፍርሃት ከምቲ ዘለዎ ገይረ ክዛረቦ ክትረድኣኒ ይልምነካ ኣለኹ። ስለ ኩሉ ነገር ተመስገን። ብየሱስ ስም ኣሜን። እሺ፣ እግዚኣብሔር ኣምላኽና ዝተመስገነ ይኹን። ሎማዓንቲ ዘካፍለኩም ክፍሊ ካብዛ ዘንበብኩልኩም ኣብ ዕብራውያን ምዕራፍ 4 ዝተወስደት እንድያ። ዕረፍቲ ሰንበት ወይ ከዓ ንህዝቢ ኣምላኽ ዝተመደበ ዕረፍቲ ሰንበት እያ ትዛረብ። ኣብዛ ምዕራፍ ኣርባዕተ ዓይነት ዕረፍቲ እዩ እቲ ጸሓፊ ጠቒሱ ዘሎ። ዕረፍቲ፣ ዕረፍቲ ዝብል ኣብታ ራብዐይቲ ምዕራፍ ጥራይ ካብ 11 ግዜ ተጠቒሱ ኣሎ። ቀዲምና ካብ ምዕራፍ 3 ቁጽሪ 12 እንድሕር ርኢና ድማ ከምኡ ብዛዕባ ዕረፍቲ እናተዛረበ እዩ መጺኡ ጸኒሑ። ስለዚ ከምቲ ኣብ ናይ መጽሓፍ ቅዱስ መማህራን ዝነግሩና፣ ኣብ ሓደ ተንብቦ ዘለኻ ክፍሊ ናይ መጽሓፍ ቅዱስ ሓደ ነገር ተደጋጊሙ እንድሕር ደኣ ተጻሒፉ፣ እቲ ዋና ሓሳብ ንሱ እዩ ይብሉና ቀዳማይ። ካልኣይ ድማኒ ንዕኡ ኸኣ ኣጸቢቕና ከነስተብህለሉ ኣለና ይብሉና ማለት እዩ። ስለዚ ሎማዓንቲ ከነስተብህለሉ ኣብዚ ተቐሚጥልና ዘሎ ክፍሊ ብዛዕባ ዕረፍቲ ይኸውን ማለት እዩ። እቶም ኣርባዕተ ዓይነት ዕረፍቲ ቅልጥፍ ቅልጥፍ ኢለ ክገልጾም እየ። እቲ ኣብዚ ክፍሊ ዝተጠቕሱ ኣርባዕተ ዓይነት ዕረፍቲ፣ እቲ ቀዳማይ ናይ እግዚኣብሔር ዕረፍቲ ተጠቒሱ ኣሎ። እግዚኣብሔር ዘዕረፎ ዕረፍቲ። እቲ ካልኣይ፣ እስራኤላውያን ኣብ ምድሪ ግብፂ ከዓ ነይሮም እንድዮም፣ ባሮት ኮይኖም ይነብሩ ስለ ዝነበሩ፣ እግዚኣብሔር ኣምላኽ ብዝርግሕቲ ቅልፅም ካብ ግብፂ ኣውፂኡ ኣብ ከነኣን ከዓ ኣዕሪፍዎም ስለ ዝኾነ፣ እዚኣ ከዓ ዕረፍቲ ከዓ ተባሂላ ተጠቒሳ ኣላ። ብዛዕባ እዚኣ ኣብዚ ምዕራፍ እዚ ከዓ ተፃሒፉሉ ኣሎ ማለት እዩ። ሳልሳይ ዓይነት ዕረፍቲ ከዓኒ እቲ ናይ ኣመንቲ ዕረፍቲ ወይ ከዓኒ ኣመንቲ ዘዕርፍዎ ዕረፍቲ ከዓኒ እንታይ ዓይነት ዕረፍቲ ከም ዝኾነ ከዓኒ ኣብዚ ተፃሒፉ ኣሎ። እቲ ራብዓይ ዓይነት ዕረፍቲ ድማኒ ሓንቲ ብተስፋ ከዓ ንፅበያ ዘለና ከዓ ዕረፍቲ። እዚአን ኩላተን ሰንበት ተባሂለን እየን ዝፅዋዓ ማለት እዩ። ንህዝቢ ኣምላኽ ከዓኒ ኢሉ ሽዑ እቲ ጸሓፊ መዓልቲ ሰንበት እንታይ ኮይናትሎም ኣላ? ተሪፋትሎም ኣላ። ስለዚ ሎም መዓንቲ ነዘን ሓሳበይ ኣብ ክልተ ግዜ ከፊለ ክርእየን እየ። ሎም መዓንቲ እንርእየን ሓሳብ እታ ቀዳመይትን እታ ሳልሰይትን ዓይነት ዕረፍቲ ኮይነን ዝመሳሰልኦ ከዓ ስለ ዘለወን እሰን ክንርኢ ኢና ማለት እዩ። ቅድሚ ኩሉ ግን ዕረፍቲ እንታይ ማለት እዩ? ዕረፍቲ እንታይ ማለት እዩ ኢልና እንድሕር ጠቒስና፣ ብዙሕ ዓይነት መግለጺ ክንህቦ ንኽእል ኢና። ከማን ካብቲ ብቓላትና ንገልጾ ንላዕሊ ዕረፍቲ ዝርድኣና እዩ ዝበዝሕ ይመስለኒ። ሓቀይ? ቀደም ተምሃሮ ከለና ሓደ ብጎይታ ሓውና ነይሩ። ኣብ ተምሃሮ ኾንካ ሓደ ሰሚስተር ምስ ወዳእካ ሽዑ ዕረፍቲ ኣሎ ምሽ ሓቀይ? ሰሚስተር ብሬክ ንብሎ ማለት እዩ። ድሓር ተምሃሮ ዩኒቨርሲቲ ከለና እዩ ብጣዕሚ ሃልኪ ገለ ስለ ዝነበሮ ከተዕርፍ ብጣዕሚ ደስ ዝብለካ ማለት እዩ። ኣነ ሓቂ ክነግረኩም ዕረፍቲ ዝበሃል እታ ዝበለጸት ትርጉማ ብኣ ምገለጽኳ። ሽዑ ዕረፍቲ ከመይ ኣሎ ተልካዮ፣ ዕረፍቲ ከም ሽሙ ጥዑም ይብለካ ማለት እዩ። The best explanation ብላ ንዓይ ማለት እዩ። ከም ሽሙ ጥዑም እዩ። ቃላት ከማን እንተንገልጽ ሕጂ ዕረፍቲ ማለት ከምዚ እዩ ክብል እየ ንእሽተይ ክንብል ንኽእል ኢና እኮ። ከምኡ እዩ ኸዓ ዕረፍቲ ብዙሕ መግለጺ ኣለዎ ማለት እዩ። ዕረፍቲ ግን ካብቲ ክንገልጾ ንኽእል ንላዕሊ ሓሳብ ዘለዎ ሓደ ህሞት እዩ ወይ ከዓ ኩነት እዩ። እምበኣር ዕረፍቲ እንድሕር ደኣኒ እንታይ እዩ ኢልና ሓሲብና፣ ብዙሕ እቲ ኣንጻር ዕረፍቲ ዝኾነ ነገር መጀመርታ ብምርዳእ ክንሓስቦ ንኽእል ኢና ማለት እዩ። ቅድሚ ኩሉ ማለት እዩ፣ ሰብ ኣብ ውሽጡ ሃወኽ ኣለዎ፣ ይርበሽ እዩ። ሓቀይ? እዚ ካብ ዝተፈላለየ ምኽንያት ክኸውን ይኽእል እዩ ማለት እዩ። ዕረፍቲ እንብሎ ሕጂ ካብዚ ኩሉ ነገር ከመይ ጌርካ ትዓርፍ እዩ። ሰብ ዕረፍቲ ይደሊ እዩ ማለት እዩ። ሰብ ይሰርሕ እዩ፣ ናይ ጉልበት ስራሕ ማለት እዩ። ከምዚ ኩላህና ንሰርሖ ሰሪሕና ገዛና ክንመጽእ ከለና ከዓኒ ነዕርፍ። ካብቲ ድኻምና፣ ካብቲ ጻዕርና፣ ካብኡ ከዓ እንታይ ንገብር ማለት እዩ? ርግእ ኢልና፣ ኮፍ ኢልና፣ ጉልበትና፣ ሓይልና ከዓኒ ነዕርፎ ማለት እዩ። እዚ ከዓ ዕረፍቲ ይበሃል። ልዕሊ ኩሉ ከዓኒ ሰብ ብምኽንያት ሓጢኣት ካብ ኣዳም ምስ ተፈለየ፣ ምስ ኣምላኽ ከዓ ባእሲ ኮይኑ፣ ጽልኢ ኮይኑ ይብለና መጽሓፍ ቅዱስ። እዚ ጽልኢ እዚ ንሰብ ኩሉ ሳዕ ናዕገርገሮ እዩ ዝነብር። ዕረፍቲ፣ ቅሳነት፣ ህድኣት ከይህልዎ እዩ ዝገብሮ ማለት እዩ። ኣይኮነን ድዩ? ከምኡ እዩ። ካብዚ ከዓ ዕረፍቲ የድልየና ማለት እዩ። እምበኣር እግዚኣብሔር እንታይ እዩ ዝብል ዘሎ? እዚ ጸሓፊ ናይ ዕብራውያን ናብ ዕረፍቲ ንምእታው ተስፋ ካብ ዝተርፈልና፣ ምናልባሽ ሓደ ካባኻትኩም ድሕሪት ተሪፉ ከይህሉ ንፍራህ ምስ በለ፣ ንዓና እውን ከምቲ ንኣታቶም ብስራት ተነጊርልና ኣሎ እሞ፣ እቲ ዝሰምዕዎ ቃል ምስቶም ሰማዕቱ ብእምነት ስለ ዘይሓበረ ግና ኣይጠቐሞምን። ቁጽሪ 3፣ ግብሩ ካብ ምስራት ዓለም ተወዲኡ ክነሱ፣ ከምቲ ብቁጥዓይ ናብ ዕረፍተይ ኣይኣትዉን እዮም ዝበለ፣ ኢለ ዝመሓልክዎ ከም ዝበለ፣ ንሕና እናኣምንስ ናብ ዕረፍቱ ንኣቱ ኢና። ስለዚ ኣብዚኣ እንታይ ኢሉ ኣሎ ማለት እዩ? እግዚኣብሔር ኣምላኽ መጽሓፍ ቅዱስ ከም ዝነግረና ሽዱሽተ መዓልቲ ዓዩ ይብለና። ሽዑ ብሻብዐይቲ መዓልቲ ኣዕሪፉ። ሕጂ ዕረፍቲ ክበሃል እንከሎ እንታይ ዓይነት ዕረፍቲ እባ እዩ እዚ? ከመይ ዓይነት ዕረፍቲ እዩ ኣብዚ ዕረፍቲ እዚ ዝዛረብ ዘሎ እንተኢልና፣ እግዚኣብሔር ከ ብስሩ ይደክም ድዩ? ሓቀይ ዕረፍቲ ትብሎ ንሓደ ዝደኸመ ሰብ እዩ፣ ወይ ከዓ ንሓደ ዕረፍቲ ንዘድልዮ ሰብ ኢና ንብሎ። እግዚኣብሔር ግን ይደክም ድዩ? ሽዱሽተ መዓልቲ ግብሪ ፍጥረት ምስ ገበረ በታ ሻብዐይቲ መዓልቲ ኣዕሪፉ ይብለና። እንዲያውም ዘጸኣት እንታይ ዝብለና? ኣስተንፊሱ እውን እዩ ይብለና። ሓቂ ኢሉ እግዚኣብሔር። እግዚኣብሔር ሳምቦ ኣለዎ ድዩ? ሓቂ ብሳምቦ እንዲኻ ተስተንፍስ። መጽሓፍ ቅዱስ ግን እዚ ኣገላልጻ እዚ ተጠቂሙሉ ማለት እዩ። ኣምላኽ ንባዕሉ ሲ ካብቲ ግብሩ ሲ ኡፍ ኢሉ ዕሪፉ ማለት እዩ። ናብ ዘፍጥረት እንድሕር ተመሊስና፣ ኣምላኽ እባ ስለምንታይ እዩ ዕረፍቲ ዝብል ሓሳብ ኣብ ደቂ ሰባት ኣተኣታትዩ? እዚ ብጣዕሚ ከገድሰና እዩ ማለት እዩ። ብሕልፊ ነዚ ምዕራፍ እዚ ጽቡቕ ጌርና ክንርድኦ እንድሕር ዳ፣ ንምንታይ እባ ዕረፍቲ ኣድልዩ? ቅድሚ ኩሉ ከማን ኣምላኽ ፕላን ክገብር ከሎ መጀመርያ ሓሳቡ ንሰብ ከዕርፎ እዩ መዲቡ ማለት እዩ። ሰብ ክሓስብ ከሎ ኣምላኽ ንሰብ ምፍጣር ክሓስብ ከሎ ሲ ንሰብ ከመይ ገይረ እየ ዘዕርፎ ኢሉ እዩ ጀሚሩ ማለት እዩ። ከመይ ገይረ እየ ዘህልኾ ደይኮነስ፣ ከመይ ገይረ እየ ደስርሖ ደይኮነስ፣ ከመይ ገይረ እንታይ ዘዕርፎ። ሕጂ ቁሩብ ቅድሚ ፍጥረት እንድሕር ተመሊስና፣ መቸም ብዛዕባ ቅድሚ ፍጥረት ዘሎ ሓሳባት ክንሓስብ ከለና ንዓና ንባዕልና ጽቡቕ ገይሩ ኣይርድኣናን። ግን ኣምላኽ ሲ ፍጥረት ዘየለ፣ መላእኽቲ የለዉ፣ ኩሉ ፍጥረታት ዘየለ ከሎ ሲ ከመይ ይባ ነይሩ? ኣነ ኩሉ ሳዕ ብዛዕባ እዚ ክሓስብ ደስ እዩ ዝብለኒ። ንምንታይ ተይልኩምኒ? ናይ እግዚኣብሔር ንሰብ ናይ ምፍጣሩ ሓሳብ ኣብኡ ስለ ዝረኽቦ። ከመይ ነይሩ እግዚኣብሔር? ንሕና ብስላሴ እንኣምን ቅዱሳን ኣብ ስሉስ ኣምላኽ ክንገልጾ ዘይንኽእል ውህደት፣ ክንገልጾ ዘይንኽእል ፍቕሪ ቅድሚ ዘመናት ነይሩ እዩ። መጽሓፍ ቅዱስ ከምኡ እዩ ዝብለና። ስለዚ እግዚኣብሔር እንታይ ኮይኑ እዩ እባ ንሰብ ፈጢርዎ? ብቐዳማይ ንኣሚ ጓለይ እንታይ ኢላሃኒ? ኣምላኽ ሲ ይስልችዎ ዶ ኢላትኒ። እንታይ ማለታ ምዃና ጽቡቕ ገይረ ከረድኣኩም እየ። ክሳዕ ክንደይ ኣገዳሲ ከም ዝኾነ ንዓይ እውን ሕቶ ፈጢርለይ ማለት እዩ። ይስልችዎ ዶ? Does God፣ ኣምላኽ ሲ does he get bored ኢላሃኒ ማለት እዩ። ኖ፣ ኖ፣ ብዙሕ ስራሕ እንዲ ዘለዎ፣ ነዚ ኩሉ ዓለም ከመሓድር ሲ ብዙሕ ስራሕ እዩ ዘለዎ ኢለያ ማለት እዩ። መላእኽቲ ከየለዉ፣ ሰባት ከየለዉ ኸ ኢላትኒ ማለት፣ ከምኡ ስለ ዝበልኳ፣ መላእኽቲ ኣለዉ፣ ኩሉ ስለ ዘለዎ ኣምላኽ ሲ፣ እሶም ከየለዉ ኸ ኢላትኒ ማለት እዩ። ሕጂ can you imagine ማለት በዚ ሕቶ እዚ ክወስደኩም፣ ቅድሚኡስ እንታይ ይባ ገብር ነይሩ? ኣምላኽ ጸሚዎ ዶ ኸውን? ሰልችዎ ዶ ኸውን? እግዚኣብሔር ኣብ ማህሌት እስራኤል እዩ ዝነብር ክብለና ከሎ መጽሓፍ ቅዱስ ብምስጋና፣ ብኣምልኾ፣ ብውዳሴ፣ ብቅዳሴ ናይ ሰማይ፣ ናይ ምድርን ሰራዊት ብምሉኡ ስለ ዝሰግደሉ ድዩ ኣምላኽ ማሙቕ ዝስምዖ? ኣይኮነን። ነዚ ንባዕሉ ክሓስቦ ኣዝዩ እዩ ዝገርመና። ኣነ ክሓስቦ ይክእል እየ። ከመይ ይባ ነይሩ እግዚኣብሔር? እቶም ናይ መጽሓፍ ቅዱስ ምሁራት ሓንቲ ናይ እንግሊዝኛ ቃል ዝጥቀምሉ ኣለዉ፣ ደስ ትብለኒ። Self sufficient ይብልዎ። ኣብ ትግርኛ እንታይ እያ ተተርጒማ ዘላ? ብገዛእ ርእሱ እግዚኣብሔር እንታይ ኣለዎ ኢሎም ኣለዉ? ህይወት ኣላ። ጎይታ ከምኡ ኢሉ ኣሎ ባዕሉ። ብገዛእ ርእሱ ህይወት ኣላቶ ኢሉ ብዛዕባ ርእሱ ተዛሪቡ። ከምቲ ኣቦ ብገዛእ ርእሱ ህይወት ዘላቶ። እንታይ ማለት? Self sufficient እግዚኣብሔር። ስለዚ ኣምላኽ መላእኽቲ መጺኦም ከማምቕዎ፣ ሰባት ከዓ መጺኦም ክሰግድሉ፣ ሽዑ መመሊሱ ክውስኽ፣ ገለ ኣይኮነን እግዚኣብሔር ንሰብ ፈጢርዎ። ብዛዕባ እዚ ብዙሕ ምተዛረብና፣ ግን ከዓ ብዙሕ ከዓ ኣይርዳእናን እዩ ሓቂ ንምዝራብ ማለት እዩ። ግን ካብ ክንርድኦ ንኽእል ንላዕሊ እዩ። ሽዑ ኣብዚ ህሞት እዚ ኮይኑ ሲ ንሰብ እባ ዘይንፈጥር ኢሉ እግዚኣብሔር ማለት እዩ። ፕላን ገይሩ እግዚኣብሔር። ድሓር ካብ ተፈጣጥሮ እንታይ መሲልኩም? ሰብ እቲ ዝበለጸ ፍጥረት ስለ ዝኾነ day one ክንፈጥሮ ኣለና ክብል ምሽ ትጽበዮ እግዚኣብሔር? እንታይ ገይሩ እስኪ እግዚኣብሔር? ኖ፣ ኖ፣ ኖ። ብቐዳመይቲ መዓልቲ ደኣኒ መዓት ሃልኪ ናይ ሽዱሽተ መዓልቲ ሃልኪ ስለ ዘሎ መቸም ንገሊኡ ኣበይ ከም ዘቐምጦ ንሰብ እውን መቸም ምድሪ መቐመጢቱ እንድያ፣ ምድሪ ከይፈጠረ መቸም ንሰብ ከቐምጦ ይክእል። ማያት ከሎ ንሰብ ከቐምጦ ይክእል እዩ። ዌል ገይሩ፣ ዲዛይን ገይሩ ኩላ ስርሕ ርሕ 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 ምስ ኣበላ ጽብቕቲ ገዛ ገይሩ፣ ጽብቕቲ ቤት ገይሩ ምስ ኣዳለዋ ሽዕኡ ነቲ ቀንዲ ናይ ፍጥረት ማእከል ዝኾነ ንሰብ ፈጢርዎ ማለት እዩ። ሽዑ እግዚኣብሔር እንታይ ኢሉ? ናብ መዓልቲ፣ ሻድሸይቲ መዓልቲ ፈጢርዎ። ኣብ ሻብዐይቲ መዓልቲ ኸዓ ንሰብ ናብ ዕረፍቲ እትይዎ። ናይ መጽሓፍ ቅዱስ ምሁራት እዚ ቃል ብቓሉ ከምኡ ኢሉ ይተጻሕፈን፣ ግን ናይ መጽሓፍ ቅዱስ ምሁራት እንታይ ይብሉ መሲልኩም? ንሰብ ብሻድሸይቲ መዓልቲ ዝፈጠሮ ናብ ዕረፍቲ ከም ዝጸውዖ ከረድኦ ኢሉ እዮም ዝብሉ ማለት እዩ። ሰብ ንምንታይ ተፈጢሩ ማለት እዩ? ንዕረፍቲ እዩ ተፈጢሩ። እግዚኣብሔር ሽዱሽተ መዓልቲ ሰሪሑ ምስ በለ እዩ ንሰብ ኣምጺዎ። ኢንፋክት ኣብታ ሻድሸይቲ መዓልቲ ሶሪ፣ ኣብ ሻብዐይቲ መዓልቲ ይኮነ ንሰብ ፈጢሩ፣ ኣብ ሻድሸይቲ መዓልቲ ፈጢርዎ። ግን ሲ እዚ ኩሉ ምስ ፈጠረ ሲ ኣብታ ሻድሸይቲ መዓልቲ ሽዑ ሲ እንታይ ገይርዎ ማለት እዩ? ንሓና ይበል ሕጂ፣ ካብ ሕጂ ንኖ ንስኻ ከተዕርፍ ኢኻ ዓይነት ዝመልእኽቲ እዩ ንሰብ ፈጢርዎ። ሰብ ነዚ ክቡር ነገር፣ ነዚ ዕረፍቲ ነገር እዩ ተፈጢሩ። ናይ ዕረፍቲ ትርጉም ጽቡቅ ገይረ ይሃብኩኹምን ኣለኹ፣ ይርዳእኒ እዩ። ግን በዚኣ እንተገለጽናዮ ይሓይሽ መስለኒ። እቲ ሰብ፣ እቲ ኣምላኽ ዝነበሮ ሓሳብ ኣብ ሰብ ከምዚ ይመስል ነይሩ። ነዚ ጸሓፊ ናይ ዕብራውያን እግዚኣብሔር ድማ ሽዱሽተ መዓልቲ ዓይሉ ብሻብዐይቲ መዓልቲ ዕሪፉ። ኣብ ብሉይ ኪዳን ብዙሕ ግዜ ኣብ ብዙሕ ቦታ ተጻሒፉ ኣሎ። ስለዚ መዓልቲ ሰንበት ንኣምላኽ እታ ሻብዐይቲ መዓልቲ ማለት እዩ። ኩሉ ነገር ናብ ህድኣት፣ ናብ ዕረፍቲ ዝመጸሉ እዩ ማለት እዩ። እግዚኣብሔር ኣይደክምን እዩ። ንምንታይ ዳ እቶም ጸሓፍቲ ከምኡ ተጠቂሞም እንተኢልና፣ ብሕልፊ ሙሴ እቲ ኣስተንፊሱ ዝብል ንምንታይ እዮም ተጠቂሙ እንተኢልና፣ ናይ ሰብ ኣገላልጻ እዩ። ሰብ ሳምቡ፣ ኣምላኽ ሳምቦ የብሉ፣ ኢድ የብሉ፣ እግሪ ይብሉ፣ መንፈስ እዩ ኣምላኽ። ግን እንታይ ክብል ደልዩ? ብስእላዊ፣ ብሰብኣዊ ኣገላልጻ እንብሎ ማለት ሜታፎር ይብልዎ እዚ። ብናይ ሰብ ኣገላልጻ ሰብ እግዚኣብሔር የዕሪፉ። ካብ ምንታይ የዕሪፉ ተኢልና ግን ካብ ስራሕ ኣይኮነን እግዚኣብሔር ኣዕሪፉ፣ ካብ ፍጥረት የዕሪፉ። ድሕሪ ሽዱሽተ መዓልቲ ፍጥረት ዝበሃል ብድሕሪኡ የለ። ኣምላኽ ብድሕሪኡ ብዙሕ ስራሕ እዩ ዝሰርሕ። ዕዮ ፍጥረት ግን ብሽዱሽተ መዓልቲ ተወዲኡ። እምበኣር እታ ቀዳመይቲ ናይ እግዚኣብሔር ዕረፍቲ እዚኣ እያ። እግዚኣብሔር ብሽዱሽተ መዓልቲ ሰማይን ምድርን ገበረ፣ ብሳብዐይቲ መዓልቲ ድማ ዓሪፉ ኣስተንፊሱ እዩ እሞ፣ ንሳ ኣብ መንጎይን ኣብ መንጎኻን ኣብ መንጎ ደቂ እስራኤልን ናይ ዘለኣለም መፈለጥታ እያ ኢልዎ ንእግዚኣብሔር ንሙሴ። ናይ እግዚኣብሔር ዕረፍቲ እምበኣር ሰብ ብኣምላኽ ደስ ክብሎ፣ ብኣምላኽ ክሕጎስ፣ ብኣምላኽ ክመልእ። እዚ ብኣምላኽ ክመልእ ዝብል ሓሳብ ድሌት ሰብ፣ ኣነ ኩሉ ሳዕ ክሓስቦ ከለኹ ድሌት ሰብ መወዳእታ ይብሉን፣ ምሽ ሓቂ? ክምህረና ሰብ የድልየናን እዚ። እዚኣ ጥራይ ተረኺበ ንብል ማለት እዩ። ንሳ ምስ ረኸብካ ኢኻ። እዚኣ ጥራይ እባ ተረኺበ ትብል ማለት እዩ። ንሳ ምስ ረኸብካ ኢኻ። እዚኣ ተረኺበ። ህይወትና ኩሉ ሳዕ ኣብ እዚኣ ጥራይ ተረኺበ እያ ትመልእ ማለት እዩ። ናይ ሰብ ድሌት ኩሉ ሳዕ ስሱዕ እዩ ማለት እዩ። ኣይውዳእን እዩ። እቲ ውሽጡ ሲ ኣይመልእን እዩ ማለት፣ መሊኡ ይመልኣሉን እዩ ንሰብ። እቲ ዘሕዝን ግን ኣምላኽ ነቲ ናይ ሰብ ድሌት በቲ ንሱ ዝኾኖ ክንዲ ዝመልኦ ብኻልእ ነገራት እዩ ዝመልኦ ሰብ፣ ሓቂ? ኣምላኽ ግን ብምንታይ ክመልኦ ደልዩ? ቅድሚ ኩሉ ንሰብ ዝፈጠሮ ብኣይ ዕገብ እያ ነይራ ናይ ኣምላኽ መልእኽቲ ማለት እዩ። ሰብሲ ብኣምላኽ ጥራይ ክዓግብ ኣለዎ። ናይ እግዚኣብሔር ሓሳብ፣ ናይ እግዚኣብሔር ክብሪ፣ ናይ እግዚኣብሔር ህላውነት፣ በቃ ኣብዝታት ሰብ ክነብር እሞ ኣብኡ ሽዑ ዓሪፉ፣ ሃዲኡ፣ ቀሲኑ፣ ደስ ኢልዎ ክነብር እዩ ናይ እግዚኣብሔር ሓሳብ ነይሩ። ኣንፎርቹኔትሊ ሰብ ነዚ ኣይመረጾ። ኣሕዋተይ፣ ብሕልፊ ናይቲ ዝወደቐ ሰብ ድሌት ዓቐኑ ክንደይ ተዝብለኩም ክንደይ ምበልኩም? ክንደይ ዓቐን ዓቐኑ ሓሲብኩም ዶ ትፈልጡ ዶ? ክንዲ ኣምላኽ እዩ። ቶቴል እዩ ማለት እዩ። ናተይ ሓሳብ ኣይኮነን። ገለ ሰባት ከምኡ ክብሉ እየ ሰሚዖም፣ ግን it's true. I think it's true. ክንዲ ኣምላኽ እዩ። እንታይ ማለት እዩ ክንዲ ኣምላኽ መሲልኩም? ሰብ ክንዲ ዝመላእኻ፣ እዛ ዩኒቨርስ ብምልኣ ወላ እንተትህቦ ማለት እዩ ንሰብ ብምልእታ ማለት እዩ። ገንዘብ ድዩ ወላ፣ መቸም ገንዘብ እንድያ እታ ዝቐረበት መግለጺት። ኩሉ እስኪ ናተይ እስኪ ይኹን። Do you think ዕርፍ ኢለ ዝነብር ይመስለኩም? ነቨር። እታ ኣብዚ ዘላ ብኮ፣ ኣብዚ ዘላ ሃጓፍ ክንዲ ደለኻ ተመላእኻያ ኣይትመልእን እያ። ነቨር። ነዚ እዩ ኣምላኽ ነዚኣ ክመልእ ኢሉ እንታይ ገይሩ መሲልኩም? ኣነ ኣለኹልካ፣ ኣነ ዕረፍትኻ እዩ ዝብል እግዚኣብሔር። ስለዚ ሽዱሽተ መዓልቲ ሰሪሑ ኣምላኽ ክዕርፍ ከሎ፣ ንሰብ ክፈጥሮ ከሎ፣ ዶንት ወሪ፣ ድሕሪ ሕጂ ዕረፍትኻ መን እዩ? ኣነ። ኦፍ ኮርስ ሓጢኣት ኣይኣተወን ነይሩ፣ ግን ናይ ሰብ ዕረፍቲ፣ ሙሉእ ዕረፍቲ ኣምላኽ እዩ። ነዛ ምልእቲ ክንዲ ኣምላኽ ትኣክል ኣብ ውሽጥና ዘላ ሃጓፍ መን ጥራይ ኸዓ ሙሉእ ገይሩ ከዕግባ ድኽእል? ኣምላኽ ተኣትዩ ጥራይ ብኣ ክዓግብ እንትኽእል ማለት እዩ። ስለዚ ቅዱሳን ኣሕዋተይ፣ ናይ ሰብ ሓሳብ፣ ናይ እግዚኣብሔር ሓሳብ ንሰብ ካብ መጀመርታ ከምዚ እዩ ዝነበረ። ሓጢኣት መጺኡ፣ ንሰብ ከኣኒ ካብ ኣምላኽ ፈልይዎ። እታ ምስጢር እኮ ካልእ ኣይነበረትን፣ ሓንቲ እያ። እሳ ድማ እንታይ እያ? እቲ ፈታኒ ናብ ሄዋን ምስ መጸ፣ እታ ቀንዲ ዝነገሮም ነገር እንታይ እዩ? ብዘይ ኣምላኽ ንክኾኑ እዩ ሓቲትዎም ማለት እዩ። ብኻልእ ቋንቋ ብዙሕ ግዜ ከይወስደልኩም ማለት እዩ። ኖ፣ ኖ፣ ከም ኣምላኽ ከም እትኾኑ ስለ ዝፈለጠ እኮ እዩ ኣምላኽ ከምኡ ደይበለኩም ኢሉ። እንታይ ማለት እዩ? ምልኣትኩም፣ ዕጋበትኩም፣ ዕረፍትኩም ኣምላኽ እዩ ኢሉ እግዚኣብሔር ምሂርዎም፣ ኣረዲእዎም ክነሱሲ፣ ብድሕሪ እዚ መጺኡ ግን እንታይ ኢሉ መሲልኩም? ይፈልጣ ስለ ዝኾነ፣ ነታ ናይ ሰብ ሃጓፍ ከመይ ገይራ ከም ትሃጉፍ ጽቡቕ ገይሩ ይፈልጣ ስለ ዝኾነ፣ መጺኡ እንታይ ገይርዋ እስኪ? ኣምላኽ እንደውጽዎ፣ ሽዑ ምሉኣት ክትኮኑ ኢኹም ኢልዎም፣ ሓሳዊ ስለ ዝኾነ ማለት እዩ። ኣምላኽ ምስ ኣውጽዎ ሽዑ ምሉኣት ኮይኖም? ነቨር፣ ክንድኡ ኣይቀረቡን ከማን። ከምኡ ክኾኑ እዮም ደልዮም ነይሮም ማለት እዩ፣ ከም ኣምላኽ። ዕሽነት እኮ እዩ ናይ ሰብ። ከም ኣምላኽ ክኾኑ ደልዮም። ግን ምንጪ ናይቲ ዕጋበቶም፣ ምንጪ ናይቲ ምሉእነቶም መን እዩ ነይሩ? እግዚኣብሔር እዩ ነይሩ። ንእግዚኣብሔር ሰጒጎሞ። ኣምላኽ ከኣ ካብ ገነት ኤደን ሰጒጎዎም ማለት እዩ። ትፈልጡ ዲኹም ድምፂ ኣምላኽ ንሰብ ጥዑም ዜማ ከም ዝነበረ? ኣዳም ወደይ ይብሎ እግዚኣብሔር ምሸት ምሸት መጺኡ። ኣቤት እግዚኣብሔር! እዚ ዓይነት ሕብረት እዚ ንሰብ ተመዲቡሉ ክነሱ፣ ሓንቲ ምሸት ግን ኣዳም ምስ በሎስ ተሓቢኡ። እታ ዝፈትዋ ድምፂ ሓንቲ እኮ እያ፣ እታ ድምፂ ኣይተቐየረትን እኮ። ቀደም ቆልዑት እንከለና ኣብ ገዛና ሓንቲ ድምፂ ክልተ ግዜ ተርእየና ነይራ ማለት እዩ። ጽቡቕ ጌርካ ድሕሪ ጸኒሕካ፣ ገዛ ጽቡቕ ኣጻፊፍካ፣ ኣጽኒዕካ፣ ገለ ድሕሪ ጸኒሕካ፣ ኣቦኻ ክመጽእ እንከሎ ወይ ኣዴኻ ክትመጽእ እንከላ፣ ተሓጒስካ በቃ እቲ ዝገበርካዮ ነገር እናፈከርካ ኢኻ ትዛረብ፣ ትቕበል ማለት እዩ። The same ድምፂ ኣጥፊእኻ እንድሕር ጸኒሕካ ኸ፣ ጸጥ ከምዛ ማይ ዝኣተወት ኣንጭዋ ኢኻ ትኸውን። This is what happened. ሓንቲ ድምፂ፣ እታ ድፈትዋ፣ እታ ጽብቕቲ፣ እታ ምስ ኣምላኹ ድዘራረበላ፣ እታ ድፈልጣ፣ እታ ናይ ፈጣሪኡ ድምፂ፣ ንሳ ሎሚ ፍሪሃቶ። ሰንቢዱ። ድምፅኻ ሰሚዐሲ፣ ዋ፣ እቲ ጥዑም ዝነበረ ድምፂ ፈራህኩ ቢልዎ፣ ፈርዩ። ፈሪሑ ጥራይ ከይኣክል ከኣ ተሓቢኡ። ኣሕዋተይ፣ ኣምላኽ ሽዱሽተ መዓልቲ ዓዩ ንሰብ ብሻድሸይቲ መዓልቲ ድፈጠሮ፣ ናብዚ ዕረፍቲ እዚ፣ ናብዚ ሃርሞኒ እዚ፣ ናብዚ ሰላም እዚ፣ ናብዚ እሴት እዚ ከምጽኦ፣ ናብዚ ነገር ከምጽኦ እግዚኣብሔር ሓሲቡ ከሎ፣ ሰብ ግን ብምርጭኡ ካብዚ ክወጽእ መሪጹ ማለት እዩ። ሰብ ከኣ ካብ ሽዑ ንንዮ ኣብ ምሕልውላው ኣትዩ። ትዝክርዎ ዲኹም ቃየል ንኣቤል ምስ ቀተሎሲ እግዚኣብሔር ምስ ተዛረቦ እንታይ ኢሉ ተዛሪቡ? ዋ፣ ዝረኸበኒ ዘበለስ እንታይ ክገብረ ድዩ? ክቐትልን። ፍርሒ፣ ምሽቑራር ኣብ ሰብ ኣትዩ። ካብ ኣምላኽ እፈርሕ፣ ካብ ሰብ እፈርሕ፣ ካብ እንስሳ እፈርሕ፣ ካብ ኣንጭዋ እፈርሕ ማለት እዩ። እቲ ነንበሳ ደፍርሕ ዝነበረ ማለት እዩ ሰብ። ኣብ ፍርሒ፣ ኣብ ሽቑረራ፣ ኣብ ከምዚ ዓይነት ኢንሴኩሪቲ፣ ውሕስነት ዘይብሉ ነገር ኣብ ከምኡ ነብር፣ ካብኡ ሽዑ ንዮ ትሒዙ ማለት እዩ። እታ ውድቀት ዝኾነ ነገር ኩላትና ንፈልጦ ኢና። በዚ ሰብ ብኸምዚ ተባሪሩ ይነብር ነይሩ። እቲ ዝኸፍአ ህይወት እዚ እዩ። ካብቲ ድገርመኩም ግና እግዚኣብሔር ኣምላኽ ንእስራኤላውያን ከውፅኦም ናብ ዘጸኣት እንድሕር ዘሊልና ከውፅኦም እንከሎ፣ ቅድሚ ኩሉ እዞም ሰባት እዚኣቶም ኣብ ማእሰርቲ እዮም ነይሮም። ሓቂ ዘጸኣት ኣንቢብና ወዲእና ኣለና፣ ዘሌዋውያን ወዲእና ኣለና። ከይትርስዖ ንእግረ መገድኹም ማለት እዩ። ኣብ ዘጸኣት እንታይ እዩ ኣጋጢሙ? እስራኤላውያን ኣብቲ ባርነት ነይሮም፣ ኣብ ጭቆና፣ ሓቂ ኣብ ኣዝዩ ብርቱዕ ባርነት እዮም ነይሮም። እቲ ሓደ ግዜ ፈትያቶም ዝነበረት ምድሪ ሎሚ ግን ባሮት ገይራቶም። እቲ ባርነቶም ከዓ ኣዝዩ ጸቢቡ ማለት እዩ። ብጣዕሚ ኣብ ከቢድ ምሽቑራር ይነብሩ ነይሮም። ዕረፍቲ ደይብሎም፣ ስጋዊ ዕረፍቲ ከማን የብሎምን ማለት። ብሕልፊ ሙሴ መጺኡ እግዚኣብሔር ነቲ ህዝቢ እዚ ክትገድፎ ይሓተካ ኣሎ ኢሎም ንፈርዖን ምስ ተዛረብዎ፣ ነቲ ስራሕሲ ባዕሎም እንደገና እዮም ኣኽቢዶምሎም ማለት እዩ። ጡብ ባዕሎም ዘምፅኡ ዝነበሩ ሕጂ ከይድኩም ባዕልኹም ኩሉ ሪሶርስስ ከማን ባዕልኹም ኣምፅኦ ኢሎሞም ማለት እዩ። ዕረፍቲ ዝበሃል ፈጺሙ ዘይብሉ ገይሮሞ። እዚ ታሪኽ እዚ ኣብ ብሉይ ኪዳን ንረኽቦ ታሪኽ ናይ ምድሓን ታሪኽ እዩ። እቲ ሪደምፕቲቭ ሂስትሪ እዮም ዝብልዎ። እንታይ ማለት እዩ? እቲ ኣብኡ ዝተገብረ ነገር ብምልኡ ነቲ ኣብ ድሓር ኣብ ሓድሽ ኪዳን ዝፍጸም ዝነበረ ጽላሎት እዩ ነይሩ። ሪደምፕቲቭ ሂስትሪ። እስራኤል ከምዚ ኢላ ክትወፅእ እንከላ ስኡ ኢሉ ኣይኮነን፣ ዛንታ ኣይኮነን። ናይ ሓደ ስኡ ኢሎም ዝነበሩ ህዝቢ ዛንታ ኣይኮነን። ኣምላኽ ብኡ ይዛረብ እዩ ነይሩ። ስለዚ ኣብ ከቢድ ጸበባ፣ ኣብ ከቢድ ጭቆና፣ ኣብ ከቢድ ከዓኒ ሻቕሎት ምስ ንዛረቦ ዘለና ድማ ዕረፍቲ ዘይብሉ ህይወት ነይሮም ማለት እዩ። Can you imagine? ሰማይን ምድርን ዝፈጠረ ኣምላኽ ህዝበይ ኢሉ ጸዊዕካሲ ካልኦት ህዝብታት ጨቂኖም ትንፋስ ዘይብሉ፣ ትንፋስ ዘይብሉ ስራሕ ከስርሑኻ ማለት እዩ። እግዚኣብሔር ግን ወሪዱ ሰሚዕዎ፣ ኣውያቶም ኣህትኦም ሰሚዑ መጺኡ እንታይ ገይርዎም? ኣድሒንዎም። ከድሕኖም እንከሎ ነጊርዎ እዩ ካብ መጀመርታ። ንጉስ ግብፂ ፈጺሙ ስቕ ኢሉ ኣይሓድግኩም፣ ኣነ ግን ብዝርግሕቲ ቅልጽም ከውፅኣኩም ኢልዎም እግዚኣብሔር። ከውፅኦም እንከሎ ኣምላኽ ንምንታይ እዩ ከምኡ ገይሩ? ብዙሕ ተኣምራት እኮ ርእይዎም እዩ ኣብ ቅድሚኦም፣ ብዙሕ ተኣምራት እኮ ርእይዎም እዩ። ግን እታ መውፅኢቶም እግዚኣብሔር ብምሳሌ ገይሩ ክዛረቦም እንከሎ እታ ዝዓበየት ኣብ እስራኤል ዝተገብረት ተኣምራት ማለት እዩ። በኹሪ ግብፂ ዘበለ እግዚኣብሔር እንታይ ክገብር ኢሉ? ክወቅዕ ኢሉ ማለት እዩ። ዘጸኣት 12 እንድሕር ኣንቢብናዮ እስራኤላውያን ከመይ ገይሮም ከም ዝወፁ ኣብኡ ጽቡቕ ገይሩ ተጻሒፍልና ኣሎ። እዚ ኸዓ ምልክት ናይቲ ወይ ከዓ ምሳሌ ናይቲ ደሓር ክርስቶስ ብደሙ ገይሩ ንህዝቡ ሓራ ዘውፅኦም ምሳሌ እዩ ነይሩ። እግዚኣብሔር ነቲ ልዳውቲ ብደም ጌርካ ልኸዮ ኢልዎም። ንምንታይ ነይሩ እንተኢልና እግዚኣብሔር ተስፋ እዩ ዝህብ ነይሩ፣ ፕሮሚስ እዩ ዝህብ ነይሩ እግዚኣብሔር። እንታይ ዓይነት ተስፋ እዩ ዝህብ ነይሩ? ንህዝበይ ከዓ ከምዚ ገይረ ካብ ሓጢኣቶም ካብ ባርነቶም ከውፅኦም እየ ኢሉ እግዚኣብሔር ይእውጅ ነይሩ። ስለዚ ንሳቶም ካብቲ ምድራዊ ባርነት እዮም ወፂኦም ማለት እዩ። ቁሩብ ብዛዕባ ሙሴን ኢያሱን እንድሕር ዳኣ ርኢና፣ ሙሴ ከምዚ ገይሩ ምስ ኣውፅኦም ኣብ በረኻ ብዙሕ ተጓዒዞም እዮም ማለት እዩ። ብቐንዱ እዛ ምዕራፍ 4 ጸሓፊ ናይ ዕብራውያን ዘወዳድሮ ዘሎ ንኢያሱን ንክርስቶስን እዩ ዘወዳድር ዘሎ። እዞም ሰባት እዚኣቶም እዞም ናይ ዕብራውያን ተደረስቲ ማለት እዩ። ንምንታይ ዝጸሓፈሎም ዘሎ? ንክርስቶስ ተቐቢሎሞ ንእሽተይ ጉዕዞ ጀሚሮም ምስ ከዱ ድሓር ግን ተደናጊሮም ማለት እዩ። ሽዑ ንድሕሪት ክምለሱ ደልዮም ነይሮም። ነዚ ጽቡቕ ገይሩ ናብ ኣይሁድነት ማለት እዩ ክምለሱ ደልዮም ነይሮም። ነዚ ጽቡቕ ገይሩ ካብ ኢያሱ ዝበልጽ ኢየሱስ ከም ዘሎ ኣብዛ ምዕራፍ እዚኣ ጽቡቕ ገይሩ ዝነግሮም ዘሎ። ኢያሱ እንታይ ይባ ገይሩ እንተኢልና፣ ኢያሱ ንመጀመርያ ግዜ ብኸምዚ ዓይነት ኣገልግሎት ዝተጋህደ ኣብቲ እስራኤል ምስ ኣማሌቅ ኣብ ዝገበሮ ውግእ እዩ። ንዝክሮ ኮይና ማለት እዩ። ምስ ኣማሌቅ ክዋግኡ ከለዉ ሙሴ ጸዊዑ፣ "ንስኻ ህዝቢ ወይ ከዓኒ ንዓኻ ዝስዕቡኻ ሰባት ግበር እሞ ንዓኣቶም ወሲድካ ንኣማሌቅ ተዋግኣዮም" ኢልዎ ማለት እዩ። ድሓር ከይዶም ክዋግእዎም ማለት እዩ። ክዋግእዎም ምስ ከዱ ሙሴ ድማ ኢዱ ዘርጊሑ ይጽሊ ነይሩ። ሙሴ ኢዱ ክዝርግሕ ከሎ ኣማሌቅ እስራኤል ይዕወት ነይሩ። ኢዱ ከውርድ ከሎ ይብለና ማለት እዩ። ካብዚ ጀሚሩ ንእስራኤላውያን ብምሉኦም ማለት ሕጂ ንእስራኤላውያን ከም ህዝቢ ሕሰብዎም። ክንደይ ህዝቢ እዮም ነይሮም? መጽሓፍ ቅዱስ ከም ዝነግረና 600,000 እዮም ነይሮም እቶም ኣብ እስራኤል ዝቁጸሩ ማለት እዩ። ኩሎም ድሕር ቆጺርካዮም እዚኦም ቤተሰብ ማለት እዩ። ኩሎም ድሕር ዳ ቆጺርካዮም ከባቢ 6 ሚልዮን እዮም ዝበሃሉ። 6 ሚልዮን ህዝቢ ሙሴ መሪሕዎም ወፂኡ። እግዚኣብሔር ተስፋ ክህቦም እንከሎ እንታይ ኢልዎም? ካብ መሬት ግብፂ ሲ ናብታ ጸባን መዓርን እተውሕዝ ሃገር እንታይ ክገብረኩም ኢሎም? ከእትወኩም እዩ። ከዕርፈኩም እየ እኳ እዩ። እግዚኣብሔር እኮ እዚ ክዛረቦም እንከሎ ኣብቲ ባሮት እዮም ነይሮም። ተገዚኦም እዮም ዝኸዱ። ትንፋስ ዝበሃል የብሎምን። ሰብ ንዑ ተጸውዐን ቅድሚ ኩሉ ክሃልኽ ብኸምዚ ዓይነት ከቢድ ጻዕሪ ክነብር ኣይተጸውዐን። ስለዚ ኣምላኽ ብምሳሌ ገይሩ ክዛረቦም ከሎ ካብዚ ውፅኤ ናበይ ከእትወኩም ኢልዎም? ጸባን መዓርን ተውሕዝ ሃገር። እዞም ቀረባ ግዜ ካብ እስራኤል ድመጻኹም ብዛዕባ እስራኤል ከምዚኣ ክትብሉ ሰሚዐ ኣይፈልጥ እየ። ግን ቀደም ኣብ ከባቢ ናይ መወዳእታ 90ታት ሓደ ናብኡ ናብ እስራኤል ከይዱ ዝተመልሰ ሕጂ ኣብ ቤት ማእሰርቲ ኣሎ። ከምዚ ክዛረብ ሰሚዐዮ። እስራኤላውያን እዚኣ ጸባን መዓርን እተውሕዝ ሃገር ትርጉማ ከምዚ እዩ፣ ናይ ሓቂ ኣብ እስራኤል ከይደ ርእየያ ኢልና። እስራኤላውያን ጸባ ክሸጡ በዚ ቢዶኒ ንብሎ ነገር ምሻ ኣሎ፣ እዚ ናይ ጸባ መሸጢ፣ ንሱ ሒዞም ናብ ዕዳጋ ይኸዱ። ሓቂ ከምዚ ገይሮም እናሰፈሩ ክሸጡ ይውዕሉ ማለት እዩ። ካብ ብዝሒ ናይ ጸባ ምብዝሑ ማለት እዩ። ሽዑ ሸይጦም ምስ ወድኡ ዝኣኽሎም ገለ ድሓር ተረፍ ድሕር ተሪፍዎም ሊተራሊ ማለት እዩ። ከምዚ ገይሮም ደፊኦሞ ቢዶንኦም ሒዞም እዮም ናብቲ ንተኣሽሙኦም ዝምለሱ ኢልና ማለት እዩ፣ ናብቲ ገገዝኦም። ጸባን መዓርን እንታይ ትገብር? ተውሕዝ ባበልኒ? በቃ ትደፍኦ። በዚሕካስ ሸጥካዮ ገለስ ከማንስ ንጽባሕ ክሸጦ ኣይትብልኒ ኢኻ። ደፊእኻ ካብ ብዙሕ ምብሎ ማለት ወላ ነቲ ድገዝኣልካ ሰብ እንካ ውሰዶ ትልከ፣ ኖ፣ ኖ፣ ኣኽለኒ፣ ኣኽለኒ፣ ብዙሕ ኣለኒ ይብለካ ማለት እኮ። ደፊእኻ ክዕኩዑ ኣቢልካዮ ትኸይድ። ሊተራሊ እታ ምድሪ እቲኣ ከምኡ እያ። ኣምላኽ ከእትዎም እንከሎ ጸባ በቃ እንታይ እሞ ኣብ ምድሪ ኣብቲ ጉዕዞ ኸ እግዚኣብሔር እንታይ ገይሩሎም ኣይገርመኩምን? ኣምላኽ ስለ ሓርነት እዩ። ኣርእስተይ ከይትርስዑ፣ ስለ ዕረፍቲ እዩ ዝሓስብ ኣምላኽ። ኣብ ምድረ በዳሲ ጫማ ኣይኣረጎምን ይብለና መጽሓፍ ቅዱስ። ዋው! 40 ዓመት ዶ ጫማ ኣይኣርግን እዩ? ድንኣሸት ከ ክትዓቢ ከላ እንታይ ኢኻ ትገብራ? I don't know. Have no idea። መጽሓፍ ቅዱስ ኣይተዛረበን። መቸም ንኣሽቱ ዝነበሩ ስለ ዝዓበዩ ማለት እዩ። እቶም እግሮም ካብ መሬት ግብፂ ዝወፀትሲ ኣይኣረገን። ክዳውንቶም ከ? ኣቱም ሰባት፣ እግዚኣብሔር ክትሃልኽ፣ ክትደክም፣ ክትፅዕር ሓሳቡ ካብ መጀመርታ ኣይነበረን። ክሰርሕ ኣይኮንኩን ድብል ኣለኹ። ጽቡቅ ጌርኩም ስምዑኒ። ስለ ስራሕ እሞ እግዚኣብሔር ነዛ ምድሪ ዕየያ ኢልዎ እዩ ካብ መጀመርታ። ግን ብዕረፍቲ ኢኻ ተዓያ፣ ደስ እናበለካ በቃ። ኣምላኽ ንኸምኡ እዩ መጀመርታ ንሰብ ጸዊዕዎ ነይሩ ማለት እዩ። ግን እንታይ ኢልዎም እስኪ? ወላ ብዛዕባኡ ከይሓስቡ፣ ብዛዕባ መግቢ ከማን ከይሓስቡ እግዚኣብሔር ሓሲብሎም ትፈልጡ ዲኹም? 40 ዓመት ሲ ካብ ሰማይ ብዝወረደ ሕምባሻ ምስ መዓር ዝጥዕም ኢልዎ ናይ ትግርኛ መጽሓፍ ቅዱስና መግቢ እግዚኣብሔር ሂብዎ። ሰብ ግን ኩሉ ሳዕ እቲ ኣእምርኡ ሲ ጥውይ ድበለ እንድዩ። በቃ ጽባሕ ከኣ እስኪ ከይንደክም ሲ ኢሎም ሲ ገሊኦም እንታይ ገይሮም? ኣብዚ ኢሖም ኣምጺኦም ማለት እዩ። ኖ፣ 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 ኖ። ኣምላኽ በታ እሱ ዝደለያ ተሓጒስካ ክትነብር እዩ ዝደልየካ። ሽዑ ግን ናብታ መዓልቲ ዕረፍቲ ክትከውን እንከላ ግን ኣምላኽ ትእዛዝ ሂብዎ። ንዓ ግን እንታይ ኢልዎም? በታ ሻድሸይቲ መዓልቲ ድርብ ጌርኩም ኣክቡ ኢልዎም። ምኽንያቱ ሻውዐይቲ መዓልቲ ከይገብሩ ዕርፍ ኣቢልኩም ክትውዕሉ። በቃ ሽዑ እንታይ ኢኹም ትገብሩ? እግዚኣብሔር ኣምላኽና ካብ ምድሪ ግብፂ ዘውፃና ኢልኩም ንደቅኻ ንገሮም እዩ። ሻውዐይቲ መዓልቲ ናይ ምንታይ መዓልቲ እያ? በቃ እግዚኣብሔር ኣምላኽና ከምዚ ጌርና፣ እቲ ሙሴን ደቂ እስራኤልን ዝገበርዎ እዚ እዩ እናበልካሲ ንደቅኻ ክትነግሮም ትውዕል ማለት እዩ። በኣር ሰብ ሙሴ፣ ሶሪ፣ ኢያሱ መሪሕነት ካብ ሙሴ ምስ ተቐበለ ነቲ ህዝቢ ሒዝዎ ጀሚሩ። ዮርዳኖስ ምስ ተሳገሩ ቀዳመይቲ ዝገጠመቶም መን እያ? ያሪኮ። ከምኣ እናበሉ ዓይ እናበሉ 31 ነገስታት ስዒሩ። ክንደይ ኢለና መጽሓፍ ቅዱስ? 31 ነገስታት ስዒሩ ህዝቢ እስራኤል 6 ሚልዮን መሪሑ ኣብ ኣፍ ደገ ከነኣን በጺሑ። ኮማንደር እዩ እዚ። እግዚኣብሔር ይሸይምዎ። ባይ ዘ ወይ መጽሓፍ ቅዱስ እንታይ ይብል መሲልኩም? ሙሴ ከምዚ ኢልዎ ኣብቲ መወዳእታ መንገዱ፣ እቲ ኣኼባ እግዚኣብሔር ጓሳ ከም ዘይብለን ኣባጊዕ ከይከውንሲ ኣብ ቅድሚኦም ዝወፅእን ኣብ ቅድሚኦም ዝኣቱን ዘውፅኦምን ዘእትዎምን እግዚኣብሔር ኣምላኽ መናፍስቲ ኩሉ ስጋ ኣብ ልዕሊ እዚ ኣኼባ እዚ ዝኸውን ሰብኣይ ይመድብ ኢልዎ። እግዚኣብሔር ከዓ ከምኡ ንሙሴ በሎ፣ ኢያሱ ወዲ ነዌ መንፈስ ዘለዎ ሰብኣይ ናባኻ ውሰድ፣ ኢድካ ድማ ኣብ ልዕሊኡ ኣንብር ኢልዎ። ከምኡ ከዓ ኢያሱ ከምቲ እግዚኣብሔር ንሙሴ ተዛረቦ ኩሉ ንብዘላ ሃገር ሓዛ። ኢያሱ ድማ ንእስራኤል ከከም ክፍሎምን ከከም ነገዶምን ርስቲ ሃቦም። እታ ሃገር ድማ ካብ ውግእ ዓረፈት። ነጢረ እየ ደለኹ። 31 ነገስታት ስዒሩ፣ ንህዝቢ እስራኤል መሪሑ፣ ጅግና ዝኾነ መራሒ ኣዕሪፍዎም። ኣዕሪፍዎም ጥራይ ከዓ ዘይኮነን፣ ልክዕ ከምታ እግዚኣብሔር ዝሃቦም ትእዛዝ፣ እቶም ቅድሚ ሩባ ዮርዳኖስ ዝወሰዱ ክልተ ነገድን ፈረቓን እዮም መስለኒ እንተዘይተጋጌ፣ ንዓኣቶም ከማን ሒዝዎም ማለት እዩ። ከይዶም ንኹሎም እቶም ኣብኡ ዘለዉ ጸላእቶም ማለት እዩ፣ ከነኣናውያን፣ ይቡሳውያን፣ ፈረዛውያን፣ ሓደ ሰባኺ ሽዑ እዞም ኩሎም ዋውያን ዘለዎም ማለት ኢልዎም ማለት እዩ። እዞም ኩሎም ዋውያን ዘለዎም ብምልኦም ኣምላኽ እንታይ ገይርዎም? ስዒሩ። እዛ ምድሪ እዚኣ ኣዕርፈላ ኢልዎ ማለት እዩ። ኣቱም ሰባት፣ ኣምላኽ ከዕርፈና እዩ ጸዊዑና። ናይ ኣምላኽ ድምፂ ዕረፍቲ እዩ መጀመርታ ማለት እዩ። ስለዚ ዕሪፍዎም፣ ዕሪፍዎም። ድሕሪ ሕጂ ዕረፍቲ ትበሃል ቋንቋ ኣይስማዕን። በቃ ዕሪፍና፣ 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 ዕሪፍና ኢሎም ማለት እዩ። ካብ ውግእ ዓሪፋ ሃዲኦም ሰላም ገይሮም ይነብሩ ነይሮም። እዚ ታሪኽ እዚ ምስ ኣንበብና፣ መዝሙር 95 ምስ ኣንበብና ሽዑ ኣዝዩ ዘገርም ሓሳብ ኢኻ ትረክብ። እግዚኣብሔር በዲሎምዎ ስለ ዝኾኑ፣ እግዚኣብሔር እንታይ ኢሉ ምሒሉ ይብለና እስኪ? መዝሙር 95፣ ናብ ዕረፍተይ ኣይክኣትዉን እዮም ኢሉ ማለት እዩ። ኢለ ብቁጥዓይ መሓልኩ። እግዚኣብሔርስ ምሒሉ ማለት እዩ። እያሱ እኮ ዕሪፍዎም እዩ። ወሲዱ፣ ወሲዱ፣ ወሲዱስ ዓሪፎም እዮም። ነናቶም ርስቲ ረኺቦም እዮም። ተን ዝግብኦም፣ እቶም 12 ነገድ ብምልኦም እቲ ምድሪ ረኺቦምዎ እዮም ማለት እዩ። ርስቶም ብምልኦም ረኺቦም እዮም። ካብታ ጸባን መዓርን እተውሕዛ ክንደዮም ኣትዮም ኣብታ ካልኣይቲ ሓሳበይ ምስታ ናይ እስራኤላውያን ዕረፍቲ ኣብ ዝቕጽል ክንሪኣ ኢና። ግን ንበሎም፣ እቶም ክኣትዉ ዝተባህሉ ብሕልፊ እቶም ሓደሽቲ ወለዶ ብምልኦም ኣትዮም። እግዚኣብሔር ኣዕሪፍዎም። ሽዑ ጸኒሑ እግዚኣብሔርስ እንታይ ኢሉ? ናብ ዕረፍቲ ኣይክኣትዉን እዮም ኢሉ። ስለዚ ጸሓፊ ናይ ዕብራውያን እንታይ ኢልዋ እስኪ? ዋ። ብዛዕባ እታ ሰብዐይቲ መዓልቲ ኣብ ገለ ስፍራ ከምኡ ኣምላኽ ድማ ካብ ኩሉ እቲ ግብሩ ሰብዐይቲ መዓልቲ ዓረፈ ኢሉ ኣሎ። ኣብኡ ኸዓ ደጊሙ ኣብ ዕረፍቲ ኣይኣትዉን እዮም በለ። እምበኣርሲ ገለ ሰባት ዝኣትዋ ተሪፋ ስለ ዘላ፣ እቶም ቅድም ብስራት ተነግረሎም ድማ ብሰሪ ዘይምእዛዞም ካብ ዘይኣትዋ፣ ቀደም ከኣ ሎሚ ድምፁ ከም እንተሰማዕኹም ልብኹም ኣይተትሩ ከም ተባህለ፣ ድሕሪ ነዊሕ ዘመን ብዳዊት ሎሚ፣ መዝሙር 95 ማለት እዩ፣ ብምባሉ ከም ብሓድሽ ሓንቲ ፍልጥቲ መዓልቲ ይምድብ ኣሎ። ስለዚ ኣምላኽ ብምሳሌ ደኣ እዩ ሓንቲ ካብ መሬት ግብፂ ወፂኻ ናብ ከነኣን ዕረፍቲ፣ ስጋዊ ዝኾነ ዕረፍቲ፣ ስጋዊ ዝኾነ፣ ካብ ባርነት ሓራ ዝኾኑሉ ደኣ ዝዛረብ ብኡ ደኣ እዩ ዝሰብኽ ነይሩ እምበሪ፣ ገና እታ ዕረፍቲ፣ ናይ ሓቂ ዕረፍቲ ኣይተረኽበትን ደላ። ነዚ እዩ ብሙሴ፣ ብእያሱ ዓሪፎም እንተዝኾኑ ነይሮምሲ፣ ገና ናብ ዕረፍቲ ኣይክኣትዉን እዮም ኢሉ እግዚኣብሔር ኣይመሓለን ነይሩ ማለት እዩ። ኣትዮም ከሎ፣ ዕሪፎም ከሎ፣ ውርሻኦም ኩሉ ረኺቦም ከሎ ማለት እዩ። እቲ ናይ ሰብ ዝዓበየ ጸገም ሓጢኣት እዩ። ሰማዕ ዲና እዚኣ? ሓጢኣት እዩ። ሓጢኣት ምስ ኣተወ ኩሉ ነገር እዩ ተባላሹ። ዘፍጥረት ምዕራፍ 23 ጽቡቅ ጌርና ክንሪኦ ንኽእል። ኩሉ ነገር እዩ በቃ ተባላሹ። ኣምላኽ ምስ ሰብ፣ እቲ ዓንተወይ ዝበልናዮ ድምፂ ኣምላኽ ከፍርሆ ጀሚሩ ንሰብ። እዚ ሓጢኣት እዚ ድማ ንሰብ ካብ ዕረፍቲ ወፂኡ ክነብር ይገብሮ ማለት እዩ። ኩሉ ሳዕ ኣብ ምሽቑራር፣ ኩሉ ሳዕ ዕረፍቲ ዘይስምዖ፣ ኩሉ ሳዕ ኣብ ሃልኪ፣ ኩሉ ሳዕ ነፍሱ ዕረፍቲ ትስእን ማለት። ብዛዕባ ስጋዊ ዕረፍቲ ዘይኮነስ ብዛዕባ ነፍሳዊ ዕረፍቲ ኢና ንዛረብ ዘለና ሕጂ። ኩሉ ሳዕ እታ ነፍሲ እናተሰቀየት፣ እታ ነፍሲ እናተሸገረት፣ እታ ነፍሲ እናጸዓረት፣ እታ ነፍሲ ከምዚ ኢላ ክትነብር ንሪኣ ማለት እዩ። ኣምላኽ እምበኣር ብዛዕባ እዚኣ ዕረፍቲ መዲቡ እዩ። ንህዝቢ ኣምላኽ ዕረፍቲ እዚኣ እግዚኣብሔር ሂብዎም እዩ። እታ ዕረፍቲ እቲኣ ደኣ እምበኣር እንታይ እያ? ሓደ ግዜ ኣብ ሓደ ዓዲ ሓንቲ ድንግል ጠኒሳ ተረኺባ ይብለና መጽሓፍ ቅዱስ። ምስ ጠነሰት ሕጹያ ዮሴፍ ከዓኒ፣ ስለ ማርያም እየ ዝዛረብ ዘለኹ፣ ብሕቡእ ክሓድጋ ሓሲቡ። ብሕቡእ ክሓድጋ ምስ ሓሰበ መንፈስ፣ ሶሪ፣ መልኣኽ እግዚኣብሔር ከምዚ ኢልዎ፣ "ወዲ ክትወልድ እያ፣ ንሱ ኸዓ ንህዝቡ ካብ ሓጢኣቶም ከድሕኖም እዩ እሞ ስሙ የሱስ ክትሰምዮ ኢኻ" ኢልዎ። እንታይ ትብል? ንህዝቡ ካብ ምንታይ እዮም ከድሕኖም እዩ? ካብ ሓጢኣቶም ከድሕኖም እዩ እሞ ስሙ መን ክትሰምዮ ኢኻ? የሱስ ክትሰምዮ ኢኻ። ሓድሽ ኪዳን ብግሪክ ስለ ተጻሕፈ እምበር ብዕብራይስጥ ተጻሒፉ ነይሩ እንተዝኸውን እንታይ ኢላ ምተነበበት መሲልኩም? "ወዲ ክትወልድ እያ፣ ስሙ ድማ ኢያሱ ክትሰምዮ ኢኻ" ምተባህለት ማለት እዩ። ኢያሱ ምሳሌ ናይ የሱስ እዩ። ነቶም በቲ ስጋዊ ባርነት ተጨቂኖም ዝነብሩ ዝነበሩ እስራኤላውያን መሪሑ ናብ ዕረፍቲ ከም ዘእተወ፣ ነቲ ሓጢኣትን ኣብ መንፈስ ሰብ ዝፍጠር ሽግራትን ኩሉ ክብደትን ኩሉ ጭቆናን ኩሉ ሽጋርን ካብዚ ኩሉ ድማ መሪሑ ቀዳማይ ኮይኑ ከዕርፍ ዝተጋህደ እዚ ናይ ሓድሽ ኪዳን ኢያሱ እዩ ማለት እዩ። ንምንታይ ኢየሱስ ተባሂሉ? ብግሪክ ስለ ዝኾነ ማለት ናይ ኢየሱስ ግሪክ ከምዚ፣ ሓውና ጆን ሕጂ ብትግርኛ ሽሙ ዮሃንስ እያ፣ ምሽ ሓቀይ? ብእንግሊሽ ከዓ ጆን ንብሎ ማለት እዩ። ሓቀይ? ከምኣ ማለት እያ እዚኣ። እቶም እስራኤላውያን ንኢየሱስ እዚ ዮሽዋ እዩ። ዮሽዋ ማለት ድማ እንታይ ማለት እዩ? እግዚኣብሔር መድሓኒ እዩ። እግዚኣብሔር መናገፊ እዩ ማለት እዩ። ስለዚ ኢያሱ ነዞም ህዝቢ ከምዚ ገይሮም እቲ ምሳሌ ኣብ ብሉይ ኪዳን ከነንብቦ እንከለና ምልክቱ ነዚ እዩ ማለት እዩ። እዚ እዩ ዘርእየና ማለት እዩ። ንሳቶም ካብቲ ከምኡ ዓይነት ግብሮምን ጻዕሮምን ከም ዝዓረፉ፣ ንሕና ህዝቢ ኣምላኽ ድማ ካብቲ ብሓጢኣት ዝመጸ ኩሉ ዓይነት ሽግር ከዕርፈና ቀዳማይ መራሒ፣ ኮማንደር፣ ራእሲ ኮይኑ ዝወፀ ክርስቶስ የሱስ ጎይታ ኣለና። ዋው፣ ክንደይ ደስ ዝብል። ሓጢኣት ንሰብ ኣድኒንዎ፣ ሓጢኣት ንሰብ ዕረፍቲ ኸሊእዎ እዩ ዝነብር ነይሩ። ባር ኣምላኽ ግን ብስጋኻ ዓሪፍካ ብመንፈስካ ተዘይዓሪፍካ እንታይ ትርጉም ኣለዎ? እዞም ሰባት እዚኣቶም ብስግኦም ዓሪፎም እዮም። ውግእ ዝበሃል ኣይነበረን። መንፈሶም ግን ኣይዓረፈን ማለት እዩ። ውሽጦም ግን ኣይዓረፈን፣ ነፍሶም ግን ኣይዓረፈን። እዚ ኸዕርፎ ዝኽእል ግን መን ጥራይ እዩ? እዚ ናይ ሓድሽ ኪዳን መራሒ ህይወት ዝኾነ መሪሑና ኸኣኒ ናብ ዕረፍቲ ዝኣተወ ክርስቶስ የሱስ ጎይታና፣ ዘእተወና ጎይታና። ኢያሱ ናይ ሓድሽ ኪዳን የሱስ ማለት እዩ። ባርቲ ኣነ ንስኻትኩም እንተቐበልና የሱስ ናብዚ ዕረፍቲ እዚ እዩ የእቲና። እቶም ኣመንቲ ኸኣ ከምዚ ዓይነት ዕረፍቲ ኣላቶም እዩ ዝብለና መጽሓፍ ቅዱስ። ትፈልጡ ዲኹም? ሰብ ኣብ ከምዚ ዕረፍቲ ሃሊና ክሳዕ ክንደይ ከም ንሓስቦ ኣይፈልጥን እየ። ግን ሰብ ብምኽንያት እቲ ዝነብሮ ሓጢኣት፣ እቲ ብጎይታ ዘይኮነ ሰብ ከዓ ብሕልፊ፣ እቲ ብምኽንያት እቲ ዝገብሮ ሓጢኣት ፓዝል ኣለዎ። እንታይ ክኸውን ጽባሕ ንጎ? ሓቂ? ከምኡ ነርና እኳ ኢና ሓደ ግዜ። እንታይ ክኸውን? እዚ ኩሉ ሓጢኣት ኣኪበሲ ጽባሕ ንጎ ክዕርፍ ደ? ጽባሕ ንጎ ክኣቱ ደ? ቀሊል ሕቶ ኣይኮነን እዚ። ስም እግዚኣብሔር ይመስገን። ኣነ ንስኻትኩምን ግን ኣምላኽ ነዚ ሕቶና እዚ መሊስልና። ኣብ ክርስቶስ ምስ ተረኸብና ብኡ ዓሪፍና። መንገዲ ክርስቲያን ዝብል መጽሓፍ ኣንቢብኩሞ እንተ ደኣ ኾንኩም፣ እንታይ እዩ ዝገብር እቲ ክርስቲያን ዝበሃል ሽሙ ኣብቲ መጽሓፍ? ናይ ሓጢኣት ጾር ከቢድዎ፣ በቃ ክንዲ ገለ ዝኸውን ሸኽሚ ተሸኪሙ ማለት እዩ። ከቢድዎ፣ እንታይ ከም ዝገብር ጠፊእዎ። ንስድሩ ተነገሮም ምርዳእ ኣብዮሞ ማለት እዩ። ኣቲ ንዑናይ፣ እዚ ኣነ እዚ ጾር እዚ ክእለየለይ ደልየ ኣለኹ ኢሉ ማለት እዩ። እቲ ዛንታ ድሕሪ ኣንቢብኩሞ ጽቡቅ ጌርኩም፣ እዛ ከባድ ጾር ንሰብ ተነገረ ወላ ሓደ ክርዳእ ስኢኑ። ናይ ሓጢኣት ጾር እያ ነይራ። ከይዱ ግን ተንበርኪኹ እዛ ጾሩ ኣበይ ተላቂቓትሉ? ኣብ ትሕቲ መስቀል። ኣሕዋተይ፣ ንሕና ኣብ ብርቱዕ ጸገም ኢና ነርና። ኣብ ብርቱዕ ሽግር ኢና ነርና። ኣብ ከቢድ መከራ ኢና ነርና። ሓጢኣትና ንዘለኣለም ካብ ኣምላኽ ወጊድና እዩ ክነብር ዝኽእል ነይሩ። እቲ ጥዑም ድምፂ ናይ ኣምላኽ ንዘለኣለም ከይንሰምዖ ተወጊድና ዝነበርና ህዝቢ ኢና። ኣምላኽ ስለ ዘፍቀረና ግን ነዚ ከቢድ ናይ ሓጢኣትና ጾር ኣብ ትሕቲ መስቀል ትሕት ምስ በልና ኣምላኽ ኣራጊፍልና። ክብሪ ንስሙ ይኹን። ካብዚ ዝዓቢ ነገር የለን። ካልእ መዓት ሻቕሎት የብልናን ማለት ኣይኮነን፣ ይሃሉ። እዚ ግን ዝኸበደ ሻቕሎት። ገለ ኣሕዋት ብቐዳማይ እዚኣ ይነግሮም ነይረ። ነጊረ ዘይጸግባ ናይ ህይወተይ ታሪኽ እያ። ብስደት ምስ ወጻና ኣብ ኣጻምእ ኩሉ ሰብ ስለ ዝሓለፎ ሓድሽ ወይ ከዓ ፍሉይ ታሪኽ ኣይኮነን፣ ግን ኣብ ኣጻምእ ብጣዕሚ ከቢድ ኣብ ዝኾነ በረኻ ምድረ በዳ እንከለና ቀትሪ በጥ ኢለ ይድቅስ ነይረ። ሓርቲ መሓታ ይብሉኒ ነይሮም እቶም ምሳይ ዝወፁ፣ ኣታ ኣብ ቀትሪ ይድቀስን እዩ። ሓቆም እዮም። ሳይንቲፊካሊ ሓቆም እዮም። ኮልቦ እንታይ ዝበሃል እዚ? ኮልቦ ዲሶለ እዩ ዝበሃል። ትመውት ትኽእል ኢኻ፣ ብኡ ጌርካ ክትከይድ ትኽእል ኢኻ ማለት እዩ። ከመይ ጌርካ? ሽዑ ብዙሕ ስለ ዝበዝሖም ሓደ መዓልቲ ከምዚ ኢሎም ሓይቶም። ብቕድሜና እንታይ ከም ዝገጥመና ኣይንፈልጥን ኢና። ናበይ ከም ንኸይድ፣ we had no any future። ትኸይድ ማለት እዩ። ሓድሽ ታሪኽ ኣይኮነን፣ ኩልኩም ዘለኩም ታሪኽ እዩ። ሓደ መዓልቲ ሽዑ ከምዚ ኢሎም ሓይቶም፣ ዋ፣ ከመይ ኢሉ ኸባ ድቃስ ዝመጸልካ ኢሎም። ዋ፣ ከመይ ኢሉ ኸባ ድቃስ ዘይመጸለይ? ኣነ እኮ እቲ ዝኸበደ ሽግረይ፣ ናይ ሓጢኣት ሽግረይ ዳን ተወዲኡለይ እኮ እዩ። ካልእ ከም ኩሉ ሰብ ተሞትኩ ሙት፣ ተሃለኹ ይሃሉ። I have no problem። ዝኸበደ ናይ ሓጢኣት ዕዳይ ተሸፊኑልካ፣ ተኸዲኑልካ፣ ተማሒርካ፣ ነፃ ኢኻ ዝተባሃልኩ ሰብሲ ኣነ ዘይደቀስኩ መን እዩ ክድቅስ? ኣታ ህዝቢ እግዚኣብሔር ክዕርፈካ ይጸዊዕካ። ኣምላኽ ነቲ ኣብ ነፍስና ዝነበረ ከቢድ ጾር ስለ ዘዕረፈልና ቀሲልና በጢልና ንሓድር ህዝቢ ክንከውን ኢና ተጸዊዕና። መዓልቲ ሰንበት ማለት እዚ እዩ ኣሕዋተይ። ብሓጢኣትኩም ሕቶ ዝኾነኩም ሰባት እንታይ እባ ክኸውን ጽባሕ እኮ ኣነስ ብጣዕሚ ከቢድኒ፣ መሪርኒ፣ ሸጊርኒ ትብሉ ተደኣ ሃሊኹም፣ we have a cross፣ መስቀል ኣለና። ኣብ መስቀል ብርክኽ ምስ በልና ኩሉ ጸርና ተቐንጢጥልና እዩ። እዋይ ከማና ዝተሓድገሉ ሰብ እኮ የለን። እዋይ ከማና ዘዕረፈ ሰብ እኮ የለን። ኣሕዋተይ፣ ኣብዚ ዕረፍቲ እዚ እግዚኣብሔር ክንነብር ይደልየና። ብድሕሪኡ ኸ ብዙሕ ወሪስ ኣለውና ዶ? ኣለውና ዶ ሕቶታት? ወመሊኦም። እንቋዕ ደኣ እቲ ዓቢ ነገር ተወድአ እምበር እሳቶም ከም ዘለዉ ይሃሉ። ኣብ ምድሪ ብዙሕ ንሻቐለሎም ነገራት ኣለዉ። እምበኣር ዕረፍቲ ማለት ካብ ሻቕሎት፣ ካብ ሽግር፣ ካብ ኩሉ ከምዚ ዓይነት ሽግራትን ካብ ከምዚ ዓይነት ሕማማትን ምድሓን ማለት እዩ፣ ምዕራፍ ማለት እዩ። እግዚኣብሔር ነዚ ዕረፍቲ እዚ ጸዊዕና ኣሕዋተይ። ኣታ ህዝቢ ብፁዕ ኢኻ። እግዚኣብሔር ዝደሓነ ህዝቢ መን እዩ ኸማኻ? ከምኡ እዩ ተጻሒፉ ዘሎ። እግዚኣብሔር ሰይፊ ሓበንካ እዩ። እግዚኣብሔር ዋልታኻ እዩ። ሰይፊ ሓበንካ ድማ እዩ። ሽግርኩም ኣነሲ ከምዚ ስለ ዘይብለይ እዩ፣ እዚ ዝኸበደ ሽግረይ እንድሕር ትብሉ ሃሊኹም ተጋጊኹም። ሎማዓንቲ let's recalculate፣ እቲ ካሊብሬት ንግበሮ እቲ ኣዒንትና። እቲ ዝኸበደ ሽግርና ካልእ እዩ ነይሩ፣ ሓጢኣት እዩ ነይሩ። ዓስቢ ሓጢኣት ከዓ እንታይ ስለ ዝኾነ? ሞት ስለ ዝኾነ። ምውጋድ፣ ካብ ኣምላኽ ምውጋድ ዝኸፍእ ነገር የለን ኣሕዋተይ። እሞ ከም ህዝቢ ኣምላኽ እዛ ዕረፍቲ እዚኣ ተስተማቐርዋ ዶ ኣለኹም? ናይ ሓቂ ዶ ዕሪፍኩም ኣለኹም? ናይ ሓቂ ዶ ቀሲንኩም ኣለኹም? ተዘይኮይኑ እዛ ሳልሰይቲ ዕረፍቲ ሰንበት ጎዲላትኩም ኣላ። ኣዕርፉ፣ ቅሰኑ፣ ህድኡ፣ ርግኡ። ሞት፣ ዕዳ ሓጢኣት፣ እዚ ብምሉኡ ተሰሪዙ እዩ። ዋው! ከም ህዝቢ ኣምላኽ ቅሳነት፣ ብቕሳነት ክነብር ዝግብኦ ህዝቢ ካልእ የለን። ዝግብኦ ካልእ ህዝቢ የለን። ስለዚ ኣሕዋተይ፣ እቲ ምስ ኣምላኽ ዝነበረና ጽልኢ፣ እቲ ዝነበረና ሻቕሎት፣ እቲ ዝነበረና ሽግር ብምሉኡ፣ እቲ ዝዓበየ ሽግር እየ ዝብል ዘለኹ። ሽዑ ግን ከም ሰባት ግን ሓልዮት ኣለና። ኩሎም ዓይነት ሓልዮት ሕጂ ከሻቕሉና ይኽእሉ እዮም። ሓቀይ? ስራሕ ትረክብ ምሽ? ትስእን፣ ትሻቐል። ገንዘብ ትረክብ፣ ትስእን፣ ትሻቐል። ንቡር እዩ እዚ። There is no problem ማለት ሲ ከምኡ ምዃንና ሽግር የብሉ ናጆኹም። ዘሻቕሉና ብዙሕ ነገራት ክህልዉ ይኽእሉ እዮም ማለት እዩ። እታ ዝዓበየት ሽግርና ግን ተሰሪዛ እያ። ሞት ዝበሃል፣ ሓጢኣት ዝበሃል፣ ዕዳ ዝበሃል እዚ ብምሉኡ ተወዲኡ እዩ። ስለዚ ናብዛ ዕረፍቲ እዚኣ ከም ዝኣተና ህዝቢ እዛ ዕረፍቲ እዚኣ ነስተማቕራ ዶ ኣለና? ኣነ እዚኣ ሎማዓንቲ ልብና ክንፍትሻ ይደሊ። እዛ ዕረፍቲ እዚኣ ኣስተማቒርናያ ዶ ኣለና? ዶ ወላስ ካልእ ነገራት ነቲ ሻቕሎትና ይወስዶ? ናብ ዕረፍቲ ምእታው ትብል መጽሓፍ ሓውና ዳንኤል ተስፋይ ዝጸሓፋ ድሕሪ ዳ ኣንቢብኩማ ኾንኩም ከምዚ ኢሉ ገሊጹ ስለ ዕረፍቲ ክዛረብ ከሎ እታ ኣገላልጻ ደስ ስለ ትብለኒ ማለት እዩ። ገለ ሰባት ዕረፍቲ ድበሃል እስኪ ብናትኩም ቃላት ብናትኩም ስእሊ ግለጽዎ ተባሂሎም ሰኣልቲ እዮም። ኮንቴስት ኣሎ ምሽ ብዙሕ ግዜ። ስለዚ ከምዚ ነገር እስኪ ግለጽ ተባሂሎም። ስለዚ ስለ ዕረፍቲ ግለጹ ተባሂሎም ማለት እዩ። ብዙሓት ተወዳዲሮም እቶም ሰለስተ መቸም ኩሉ ይዕወትን እንድዩ። እቶም ሰለስተ ተወዳደሩ፣ ቀዳማይ፣ ካልኣይ፣ ሳልሳይ ዝወፁ። ሳልሳይ ምሸት ካብ ብዙሕ ሃልኪ ውዒሎም ኣብ ገዛውቶም ወይ ከዓ ኣብቲ ናይ ገዝኦም ኣፍ ደገ ኮፍ ኢሎም ዘዕርፉ ሰባት ካብቲ ስጋዊ ፃዕሮም ማለት እዩ። ዘዕረፉ ምሸት ከዓ ዕራርቦ ፀሓይ ዝኾነ ሳልሳይ ወፂኡ ማለት እዩ። ዕረፍቲ እያ እዚኣ ምሽ ሓቂ? ትሩ። ካልኣይ ዝወፀ፣ I think ካልኣይ ሳልሳይ ቅሬታ ገላቢጠ እንተ ደኣ ሃልየ። መቓብር ከዓ ስኢሉ፣ ፅብቕቲ መቓብር ማለት ስቒሩ። እያ ከዓ ዕረፍቲ እያ። ስጋዊ ዕረፍቲ። ቀዳማይ ዝወፀ ኣብ ማእከል ባሕሪ፣ ብርቱዕ ማዕበል ዘለዎ ባሕሪ፣ ሓንቲ ከምዚ ኢላ ዝወፀት ከውሒ፣ ኣብታ ከውሒ ከዓ ሓንቲ ጭሩ ቀሲና ጠጠው ኢላ ኮፍ ኢላ ዘላ ቀዳማይ ወፂኡ። ማዕበል በዚ ግጭም ነቲ ከውሒ ማለት እዩ። ይመጽእ፣ ቧ፣ ቧ ይብል እዚ ማዕበላት። ሳኸ ክንፊ እኮ ኣለዋ፣ ክትበርር እኮ ትኽእል እያ፣ ከሰንብዳ እኮ ክእል እዩ። ቀሲና ጫዕ ተበለ። ኣሕዋተይ፣ እዚ ናይ ህይወትና ከምኡታት ከምዚ ማዕበላት ንብል። ኩሉ ኣብ ህይወት ዘጋጥመና ማለት እዩ። ንሕና ሕጂ ኣብዚ ምድሪ እዚ ምስ መጻና መቸም ነዕርፍ ይመሲልና ነይሩ። ሓቂ ምዝራብ ድሓን ኣነ ከምኡ መስለኒ ነይሩ። ኣብዚ ዘለኻ ጣጣ ከም ህዝቢ ኸዓ ስለ ብዙሕ ኣብ ፍቖዶ ኸርተት ኢሉ ዘሎ ህዝብና ንሓስብ፣ ንእከለ ዘይሃብክዎ፣ ንእከለ ዘይገበርክዎ ንሓስብ፣ ስለ ወለድና ንሓስብ፣ ስለ ስድራ ቤትና ንሓስብ። እዚ ንባዕሉ it's a worry፣ ክብደት እዩ ማለት እዩ። ኣቺቭ ክንገብሮ ንደሊ ነገር፣ ኮታ ብዙሕ ነገር ክህልወና ክእል እዩ። እዚኣቶም ከመይ ይቁጸርዎም መሲልኩም? ከምዚ ማዕበል ጨብ፣ ጨብ። Their worries ምሽ ኣሎ እዮም፣ ግን ኣብ ከውሒ ጠጠው ከም ዝበለት ዑፍ። ኣይምፁ ኣይንብልን ኢና፣ ይምፁ። ሰላምና ግን ኣይውሰድዎ። እቲ ኣብ ውሽጥና ገዚኡ ዘሎ ዕረፍቲ ግን ኣይውሰዱልና። ክርስቶስ እቲ ራእሲ ምድሓና። ራእሲ እንታይ ማለት እዩ? ራእሲ ከምዚ ተኣሹ ማለት ኣይኮን። ራእሲ እከለ ንብል ኢና ኣብ ዓድና ምሽ ሓቂ? መራሒ ማለት እዩ። ቀቅድሜና ከምዚ ማርሽንግ እንዳገበረ መሪሕና ናብ ምድሓን፣ ናብ ዕረፍቲ ዝኣተወ ዓብዪ ኮማንደር ናይ ህይወትና፣ ዓቢ ራእሲ ናይ ህይወትና ክርስቶስ የሱስ ኣለና ማለት። ኣሕዋተይ፣ ብክርስቶስ ዝተመራሕና ህዝቢ ኢና። ክብሪ ንስሙ ይኹን። ስለዚ ኣብዚ ዕረፍቲ እዚ ንንበር። እዛ ዕረፍቲ እዚኣ ኣይተምልጠና ህዝቢ ኣምላኽ። ምስ ኩሉ ሽግራትና ሰላምና ዕሩፍ ይኹን። ምሉኣት ነምጽኦ ኣይኮነን ሕጂ ሃለኽለኽ ኢልና ኣሎ ኣብ ልብና እግዚኣብሔር ሂብና እዩ። እምበኣር ንህዝቢ ኣምላኽ ዝተዳለወትሎም መዓልቲ ሰንበት እዚኣ እያ። ክብሪ ንሽሙ ይኹን። ሓደ ሓደ ግዜ ካብ ኣምላኽ ወጻኢ ሰላም እንድሕር ደኣ እዛ ዕረፍቲ እዚኣ ክንረኽባ ደሊና ኣይንረኽባን ኢና። ነቨር ኣይትርከብን እያ። ምኽንያቱ እንታይ መሲልኩም ኢለኩም? ቀደም ኣብ ኣስመራ እዚ ቪላ ይሰርሑ ሰባት እሞ ኣብቲ ትሕቲኡ ዓቢ ዝኾነ እንታይ ዝበሃል ቦጥ ይገብርሉ ነይሮም። ሽዑ ብምንታይ ዝመልእ? በዚ ካናለ ናይ ጎረንዳ ይመልእ ማለት እዩ። ሽዑ ሓንቲ ቦጥ ኣዚዝካ ነዚ ክንዲ ገለ ዝኸውን ኣብ ትሕቲ ገዛኻ ዘሎ ሓንቲ ቦጥ ኣዚዝካሲ ማይ ክምላእ ለይስ ደልየ ነይረ ኢልካ ሓንቲ ቦጥ ተትጽውዕ ክትመልኣ ተትፍትን እንታይ ዝኸውን? ናተይ። ምኽንያቱ እቲ ኮንቴነር ይዓቢ ካብቲ ሓንቲ ቦጥ ማለት እዩ። ናይ ሰብ ድሌት ኢለኩም እየ ዓንቲ ወይ ናይ ሰብ እዚ ብዚ ዘሎ ሃወኽ ዝፈጥር ብምልኡ ዓይነት ሽግራት ፈጺሙ ኣይውዳእን። ሊሚትለስ ፈጺሙ ይውዳእን እዩ። ነዚ ኸዓ ሰብ ዕረፍቲ ድስእን ማለት እዩ። ትፈልጡ ዲኹም ገሊኦም ንምንታይ ድዮም ናብ ዲስኮ ዝኸዱ? ሊተራል እኮ እንታይ ድዮም በቃ በቲ ብርቱዕ ዓውዓው ናይ ከባቢ ጸጥ ከብልዎ ይደልዩ ነቲ ውሽጢ ማለት እዩ። ኢምፖሲብል ይኣቢ ማለት እዩ። ገለቲኦም በቲ ሓደ ሸነኽ ከዓኒ ብጸጥታ ኸዓ በቃ ህድእ ኢልካ ኳይት ብምዃን ሽዑ ኸዓ ይገድድ ኣብዚ ዘሎ ኸዓ ሽዑ ዓው ይብል ማለት እዩ። ዋው። ብምንም ነገር ነዚ ብኻልእ ክትምልኦ ከይትፍትኑ። ንርእሰይ ሓዊሰ እየ ዝዛረብ ዘለኹ። ብማንም ኣይምላእን እዩ። ጽዒርካ እዚ ብዚ ዘሎ ኣይምላእን እዩ። ኣምላኽ ብክርስቶስ የሱስ በቲ ራእሲ ህይወትና ዝኾነ፣ በቲ ኮማንደር ናይ ህይወትና ዝኾነ፣ በቲ ከምቲ ኢያሱ መሪሑ ናብ ዕረፍቲ ዘእተዎም ንዓና ድማ መሪሕና ቀዲምና ናብ ዕረፍቲ ዘእተወና ክርስቶስ የሱስ ጎይታና ጥራይ እዩ ክምላእ ዝኽእል። ነዚ እዩ ኣምላኽ ናብዚ ዕረፍቲ ዘእቲና ዝብለና ዘሎ። ስለዚ ብኻልእ ነቨር ከይትፍትኑ። ምኽንያቱ እቲ ዝኸበደ ሽግር ናይ ጭንቀት ኢንዲፐንደንስ እዩ። በይንኻ ክትከውን ምፍታን እዩ። ሓቂ በይንኻ ክትከውን ትፍትን ኣብኡ ትስሕና ማለት እዩ። ንኣምላኽ ተተጸጊዕካ ኸ ኣምላኽ ስለ ዝመልኦ ዓሪፍካ ትነብር። ስለዚ ኣሕዋተይ ከም ህዝቢ እዚ ዓይነት ዕረፍቲ እዚ ክንነብር ይግባኣና። ናይ መወዳእታ ዴል ካርኔ ዝበሃል ጸሓፊ ትፈልጥዎ እንድሕር ደኣ ኾንኩም ብዙሕ ብዛዕባ ከመይ ጌርካ መዳሪ ትኸውን ኣብ ቅድሚ ሰብ ገለ ዝብል ጽሒፉ ኣሎ። ሓንቲ ካብተን መጽሓፍቱ እንታይ እያ ትብል መሲልኩም? "Stop worrying and start living" ድያ ገለ እያ ትብል። "Stop worrying and start living." ምኽሪ ሂብና ኣሎ ማለት እዩ። ጽቡቕ። ብዙሓት ከምኡ ምኽሪ ዝህቡ ኣለዉ ማለት እዩ። It's good by the way፣ ሕማቕ ኣይኮነን። ግን it doesn't fill the gap። ነታ ሽግር ነታ ሃጓፍ ግን ኣይትመልእን እያ። ዝተዋህበ ኣብ ዓለም ዘሎ ምኽሪ ይወሃብ ኣይምላእን እዩ። ሳድሊ ዴል ካርኔ ነዚ ሃጓፍ እዚ ክመልኦ ስለ ዘይከኣለ ኣዝዩ ብጣዕሚ ኣብ ብርቱዕ ጭንቀት እዩ ዝነብር ነይሩ። ወይ ንሰብ እኳ ክንደይ ምዒዱ በቃ እቲ ጭንቀት ሽግር ገለመለ ዝብምሉእ ገዲፍካ ከመይ ጌርካ ከም ትነብር ጽሒፉ እኳ ምሂሩ መዲሩ መጽሓፍ ጽሒፉ ሲ መላኣሉ ይከኣለን። መወዳእታ ርእሱ ጥፊእዋ ማለት እዩ። ኢምፖሲብል ክምላእ ኣይክእል። ስለዚ ናይ ህዝቢ ኣምላኽ ዕረፍቲ ሰንበት ነዚ ትመስል። እግዚኣብሔር ብሽዱሽተ መዓልቲ ናይ ፍጥረት ዕዮ ኣዕሪፉ ኡፍ ኢሉ ንሰብ ናብ ዕረፍቲ እትይዎ። ሰብ ኣባላሽዎ፣ ሰብ ተጋግዩ፣ ክርስቶስ ከዓ መጺኡ ነታ ቀደም ዝተባላሸወት ከዓኒ ኣብ መስቀል ብምማት ከዓኒ መራሒ ኮይኑ ንሰብ ናብ ዕረፍቲ እትይዎ። ክብሪ ንስሙ ይኹን። ንጸሊ ኢና። ሃሌሉያ። ኣሕዋተይ፣ I want you to enjoy this rest ሎማዓንቲ። ሕጉስ ክትብሉ መዓስ? ኣብዚ ቦታ እዚ? No, everywhere and anytime። ክትድቅስ ቅስን፣ ክትስእ ቅስን፣ ክትሽገር ቅስን ማለት እዩ። ሃሌሉያ። ናባኻን ዘይዓገበ ልቢ ኣብ ካልእ ከ ከይዱ ከም ዘይዓግብ ተረዲኡኒ እሞ እመጽእ ናባኻ ኢየሱስ፣ ኢየሱስ ሰላም ኢኻ። ኢየሱስ፣ ኢየሱስ